ላዕለዋይ ቤት ፍርዲ ኣሜሪካ ምምሕዳር ፕሬዚደንት ዶናልድ ትራምፕ ስደተኛታት ካብ ዓዶም ወጻኢ ናብ ካልኦት ሃገራት ምስጓግ ዳግማይ ክጅምር መንገዲ ከፊትሉ። እቶም ደያኑ 6 ብ3 ድምፂ ብልጫ ነቲ ንስደተኛታት ድሕሪ ምስጓጎም ከጋጥሞም ዝኽእል ሓደጋታት ንኸረድኡ ትርጉም ዘለዎ ዕድል ክወሃቦም ኣለዎ ዝብል ብታሕተዋይ ቤት ፍርዲ ዝቐረበ ውሳነ ውድቕ ገይርዎ ኣሎ። ሰለስተ ሊበራላውያን ደያኑ ነቲ ቤት ፍርዲ ዝተዋህበ ውሳነ ሕጊ ኣልቦነት ዘገዝም ብምባል ተቃውሞም ገሊጾም። እቲ ጉዳይ ካብ ሚያንማር፣ ደቡብ ሱዳን፣ ኩባ፣ ሜክሲኮ፣ ላኦስን ቪየትናምን ዝመጹ ሸውዓተ ስደተኛታት ዘጠቓልል ኮይኑ ኣብ ግንቦት ናብ ደቡብ ሱዳን ትኸይድ ኣላ ብዝተባህለት ነፋሪት ከም ዝተሰጎጉ ይዝከር። ምምሕዳር ዶናልድ ትራምፕ እቶም ስደተኛታት ካብ ዝኸፍኡ ዝበኣሱ ምዃኖም እዩ ዝገልጽ። ኣብ ቦስተን ዝሰርሕ ዳኛ ብሪያን መርፊ እቲ ምስጓግ ኣብ ሚያዝያ ዝወፀ ሕጊ ከም ዝጠሓሰ ገሊጹ ነይሩ እዩ። እቲ ሕጊ ስደተኛታት ወላ እውን ካልኦት ሕጋዊ ይግባያታቶም ድሮ እንተዘይተዓወተ ናብ ሳልሳይ ሃገር እንተተላኢኾም ክሳቐዩ ወይ ክቕተሉ ይኽእሉ እንተኾይኖም ክዛረቡ ክኽእሉ ኣለዎም ይብል። ምምሕዳር ዶናልድ ትራምፕ ግን እቶም ሸሞንተ ስደተኛታት ኣብ ኣሜሪካ ቅትለት፣ ምቅጻል፣ ዕጥቃዊ ምዝማትን ሓዊሱ ጽዩፍ ገበናት ዝገበሩ ገበነኛታት እዩ ዝብሎም። ጠበቓታት ናይቶም ስደተኛታት ግን ናብ ላዕለዋይ ቤት ፍርዲ ኣብ ዘቕረብዎ ጥርዓን ብዙሓት ካብቶም ስደተኛታት ገበናዊ ፍርዲ ከም ዘይብሎም እዮም ገሊጾም። ንኸሰስቲ ወኪሉ ዝጸንሐ ሃገራዊ ኪዳን ክሲ ኢሚግሬሽን ነቲ ቤት ፍርዲ ዝሃቦ ውሳነ ዘስካሕክሕ ክብል ገሊጽዎ ኣሎ። እዚ ሕጂ ተወሲዱ ዘሎ ውሳነ ኸኣ ነዞም ሸሞንተ ስደተኛታት ጥራይ ዘይኮነ ዶናልድ ትራምፕ ተወሰኽቲ ስደተኛታት ናብ ሃገሮም ዘይኮነት ናብ ዝደለዮ ሃገር ናይ ምስጓግ ድላዩ ዘሳኽዓሉ ምዃኑ ይግለጽ ኣሎ። ዶናልድ ትራምፕ እውን ነዚ ውሳነ ከም ዓወት ከም ዝሓስቦ እዩ ዝሕበር። ኣብ ዝሓለፈ ወርሒ ላዕለዋይ ቤት ፍርዲ ንትራምፕ ንደቂ ቬኔዙዌላ ስደተኛታት ዝኸውን ግዜያዊ ዕቑባ ደው ከብሎ ፈቒዱሉ እዩ። እዚ ድማ ንኣስታት 350,000 ሰባት ጸሊዎም ከም ዘሎ ይግለጽ። ኣብ ግንቦት ኣብ ዝሃብዎ ካልእ ውሳነ እቶም ደያኑ እቲ ፕሬዚደንት ነቲ ካብ ኩባ፣ ሄይቲ፣ ኒካራጓን ቬኔዙዌላን ዝመጹ ኣስታት ፍርቂ ሚልዮን ስደተኛታት ኣብ ኣሜሪካ ን2 ዓመት ክጸንሑ ዘኽኣለ ሰብኣዊ መደብ ንግዚኡ ደው ከብሎ ከም ዝኽእል ገሊጾም። ኣብ ምብራቕ ኣፍሪቃ ብፍላይ ድማ ኣብ ኡጋንዳ ኣብ ዝተፈላለየ ንግዲ ተዋፊሮም ዘለዉ ኤርትራውያን ኣውፈርቲ ኣብ ቆጠባ እታ ሃገር ዝገብርዎ ዘለዉ ኣበርክቶ ብመንግስቲ እታ ሃገር ልዑል ናእዳ ይረክብ ምህላው ተገሊጹ። ከም መርኣያ ናይዚ ድማ ኣብ ዝሓለፈ ቀረባ መዓልታት ብርክት ዝበሉ ኤርትራውያን ኣውፈርቲ ምስ ሓላፊት ድሕነት ወፍሪ እታ ሃገር ኮሎኔል ኦዲት ናካሌማ ከም ዝተራኸቡ ዝተገልጸ ኮይኑ ነቲ ኤርትራውያን ኣውፈርቲ ኣብ ቆጠባ ኡጋንዳ ዘለዎም ኣበርክቶ ድማ ናእዳ ከም ዝቐረበሎም ተገሊጹ። ኣብቲ ዝተገብረ ርክብ እታ ኡጋንዳዊት በዓል ስልጣን ፕሬዚደንት ሃገር ኡጋንዳ ዮዌሪ ሙሴቬኒ ብዝሃባ ትእዛዝ መሰረት ኣብ ቆጠባ ኡጋንዳ ኣበርክቶ ንዝገብሩ ናይ ወጻኢ ዜጋታት ጉዳያቶም ብዘይ ዕንቅፋት ክሳለጥን ኣብ ዘይተደልዩ ሰባት ከይወድቁን ንጽዕር ኣለና ኢላ። ሰላምን ድሕነትን ንወፍሪ ቀንዲ ራቑሒ ምዃኑ ዘዘኻኸረት እታ በዓል ስልጣን ኣብ ኡጋንዳ ኣብዚ ዝሓለፈ ልዕሊ 20 ዓመታት ኩናት ዘይምህላው ብሕጂ እውን ውሕስነት እታ ሃገር ዝተሓለወ ምስ ምዃኑ ኡጋንዳ ንኣውፈርቲ ተተባብዕ ኮይና ከም እትቕጽል ገሊጻ። ኤርትራውያን ኣብ ኡጋንዳ ዘካይድዎ ዘለዉ ወፍሪ እናዓበየን እናሰፍሐን ምምጽኡ እውን ከም ዘሐጎሳ እዛ በዓል ስልጣን ሓቢራ ኣላ። ንኤርትራውያን ኣውፈርቲ ወኪሉ ቃል ዘስምዐ እዝራ ገብረ ንጉስ ብወገኑ ኣብ ካልእ ሃገራት ዝርከቡ ኤርትራውያን ኣውፈርቲ ናብ ኡጋንዳ ክመጹ ክነተባብዖም ኢና ከም ዝበለ ጸብጻብ ጋዜጣ ኒው ቪዥን ሓቢሩ ኣሎ። ኡጋንዳ ነዚ ዝሓለፈ 40 ዓመታት ዘለዋ ሰላምን ጸጥታን ንወፍሪ ከም ዘተባብዕ ብምጥቃስ ካብ ኡጋንዳ ናብ ደቡብ ሱዳን ካብ ዝለኣኽ ሃለኽቲ ነገራትን ኣቑሑትን እቲ 70% ብኤርትራውያን ኣውፈርቲ ከም ዝካየድ ተረጋጊጹ እዩ ዘሎ። ኤርትራውያን ኣውፈርቲ ኣብ ናይ ወጻኢ ባጤራ ንኡጋንዳ ገዚፍ ኣበርክቶ ይገብሩ ምህላዎም እቶም ኣብዚ ኣኼባ ዝተሳተፉ ኤርትራውያን ዝሓበሩ ኮይኖም ካብ ኡጋንዳ ደቡብ ሱዳን ሓሊፉ ክሳብ ሩዋንዳ፣ ብሩንድን ዴሞክራሲያዊት ሪፓብሊክ ኮንጎን ወፍሮም ከም ዝርጋሕ እውን ተገሊጹ ኣሎ። ኣብ ኡጋንዳ ዝርከቡ ኤርትራውያን ኣውፈርትን ነጋዶን ዘንቀሳቐስዎ ከምኡ ድማ ብመልክዕ ሓዋላ፣ መርዓን ካልእ ማሕበራዊ ጉዳያትን ካብ ኤርትራውያን ናብታ ሃገር ዝውሕዝ ናይ ወጻኢ ባጤራ ዓመታዊ ኣስታት 3 ቢልዮን ዶላር ኣብ ቆጠባ ኡጋንዳ ከም ዘበርክት ናይል ፖስት እትበሃል ናይ ኡጋንዳ ማዕከን ዝሓለፈ ዓመት ጠቒሳ ነይራ እያ። ኣብ ሱዳን ኣብ ምዕራብ ኮርዶፋን ዝበሃል ዞባ ኣብ መንጎ ሓይልታት ቅልጡፍ ደገፍን ሰራዊት እታ ሃገርን ሓያል ኩናት ኣብ ዝካየደሉ ዘሎ እዋን ኣብቲ ከባቢ ኣብ ዝርከብ ኣልሙጅላድ ኣብ ዝተባህለ ሆስፒታል ብዘጋጠመ መጥቃዕቲ ቆልዑ፣ ደቂ ኣንስትዮን ወሃብቲ ረድኤትን ዝርከብዎም 40 ውልቀ ሰባት ህይወቶም ከም ዝሰኣኑ ውድብ ጥዕና ዓለም ሓቢሩ። ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ ኣድሓኖም ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ጽሑፍ ኣብ ልዕሊ ትካላት ጥዕና ዝግበር መጥቃዕቲ ጠጠው ክብል ኣለዎ ክብል እንከሎ ክልቲኦም ወገናት ድማ ካብ ከምዚ ዓይነት መጥቃዕቲ ክቆጠቡ ይጸውዑ። ነዚ መጥቃዕቲ ብዝምልከት ሓይልታት ቅልጡፍ ደገፍ ንሰራዊት ሱዳን ዝኸስስ ኮይኑ፣ ኣብቲ ከባቢ ዝርከቡ ክልተ ናይ ሲቪል ማሕበረሰብ ትካላት እውን ንሰራዊት ሱዳን ከሲሶም ኣለዉ። ሱዳን ወርሒ ሚያዝያ 2023 ኣብ መንጎ ሓይልታት ቅልጡፍ ደገፍን ሰራዊት እታ ሃገርን ብዘጋጠመ ኲናት ናብ ኲናት ሕድሕድ ካብ እትኣቱ ንደሓር በሽሓት ዝቑጸሩ ህይወቶም ክስእኑ እንከለዉ፣ ብሚልዮናት ዝቑጸሩ ድማ ተመዛቢሎምላ እዮም ዘለዉ። ውድብ ሕቡራት ሃገራት ከኣ ነቲ ኣብ ሱዳን ዘሎ እቲ ዝኸፍአ ኣብ ዓለም ዘሎ ሰብኣዊ ቅልውላው ኢሉ ክገልጾ እንከሎ፣ ብጀካ እዚ እውን ኣብ ዳርፉር ምስ ምጽናት ዓሌት ብዝተሓሓዝ ዝተፈላለየ ክስታት ዝቐርበሉ ከቢድ ግህሰት ሰብኣዊ መሰላት ዝተረኣየሉ ቅትለት ኣሽሓት ሰባት ኣጋጢሙ እዩ። እዛ ሕጂ 40 ሰባት ሞይቶምላ ዘለዉ ኣልሙጅላድ እትበሃል ሆስፒታል ኣብ ሓንቲ ኣብ ምዕራብ ኮርዶፋን ሙጅላድ ኣብ እትበሃል ከተማ እትርከብ ኮይና፣ ኣብቲ ከባቢ እታ እንኮ ክትሰርሕ ዝጸንሐት ትካል ጥዕና ምዃኑ እውን ናይ ሱዳን ማሕበር ሓካይም ሓቢሩ ኣሎ። ቅድሚ ሕጂ ኣፈ ጉባኤ ባይቶ ፌደሬሽን ኢትዮጵያ ዝነበረትን ካብ ኣባልነት ህወሓት ድማ ዝሓለፈ ዓመት ዝተባረረት ኬርያ እብራሂም፣ ንጉዳይ ባሕሪ ኣመልኪታ ምስ መንግስቲ ኢትዮጵያ ቅርበት ንዘለዋ ጋዜጣ ኣብ ዝሃበቶ መግለጺ፣ ጉዳይ ወደብን ባሕርን ንኢትዮጵያ ኣወንታዊ መልሲ ክሳብ ዝረክብ ክዕጾ ዝኽእል ፋይል ኣይኮነን፣ ሰላማውን ዲፕሎማስያውን መስርሕ ጌርካ ምፍትሑ ድማ ክቕጽል ኣለዎ ኢላ። ኬርያ እብራሂም ኣብቲ ዝሃበቶ መግለጺ፣ ኢትዮጵያ ብዝሒ ህዝባን ቁጠባዊ ዕብየታን ኣብ ግምት ብምእታው ብዘይ ወደብን ባሕርን ክትነብር ስለ ዘይትኽእል፣ ሕቶ ወደብን ባሕርን ኣወንታዊ መልሲ ክሳብ ዝርከቦ ዝዕጾ ፋይል ኣይኮነን ኢላ። ንሳ ቀጺላ፣ እዚ ናይ ባሕሪ ጉዳይ ሕጂ እንድሕር ዘይተመሊሱ፣ ንቐጻሊ ወለዶታት እውን ዕዮ ገዛ ክኸውን ስለ ዝኾነ፣ ሕጂ ንሓንሳብን ንሓዋሩን ክምለስ ኣለዎ እያ ኢላ። ኬርያ እብራሂም እቲ ኢትዮጵያ ዘቕረበቶ ናይ ኣፍደገ ባሕሪ ሕቶ ፍትሓውን ሕጋውን እዩ ክትብል እንከላ፣ ፍትሓዊ መልሲ ክሳብ ዝርከበሉ ክቕጽል ኣለዎ። ኢትዮጵያ ናብ ባሕሪ ንምብጻሕ ኩሉ ሰላማዊ ኣገባባት ድማ ክትጥቀም ኣለዋ። ምኽንያቱ ብጂኦግራፊ፣ ብታሪኽ፣ ብቆጠባ፣ ካልኦት ረቋሒታትን ናብ ባሕሪ ናይ ምእታው መሰል ስለ ዘለዋ፣ ካብዚ ብምብጋስ እቲ ጉዳይ ብዴሞክራሲያውን ሰላማውን መንገዲ ንምፍታሕ ዝተዋደደ ጻዕሪ ከም ዘድሊ እውን ገሊጻ። ኬርያ እብራሂም ዲፕሎማስያዊ ቃልሲ ካብ ብሓይሊ ዝሓሸን ንኹሉ ዝጠቅምን ስለ ዝኾነ፣ ናብ ባሕሪ ንምብጻሕ ዲፕሎማስያዊ ቃልሳ ከተሐይል ከም ዘለዋ ብምሕባር፣ ነቲ ተጀሚሩ ዘሎ ዲፕሎማስያዊ ቃልሲ ንምሕያል ናይ ኩሉ ኢትዮጵያዊ ስራሕ እዩ እውን ኢላ። ኬርያ እብራሂም ኣብዚ ዝገበረቶ ቃለ መሕተት ብምቕጻል፣ ገለገለ ሃገራት ውሑድ ህዝቢ እንከለወን ኣመና ሰፊሕ ኣፍደገ ባሕሪ ኣለወን። ኢትዮጵያ ግን በንጻሩ 180 ሚልዮን ዝበጽሕ ህዝቢ እንከለዋ ባሕሪ የብላን። እዚ ድማ ኣዝዩ ጎዳኢ እዩ። እዚ ሕቶ እንተተመሊሱ ንኢትዮጵያ ጥራይ ዘይኮነስ ንመላእ እቲ ዞባ እውን ዝጠቅም ስለ ዝኾነ ኣወንታዊ መልሲ ክረክብ ኣገዳሲ እዩ ኢላ። ኬርያ እብራሂም ቀጺላ፣ ኢትዮጵያ ወደብ ባሕሪ በጋጣሚ ዘይኮነስ ብታሪኻዊ ጌጋ እያ ስኢና ክትብል እንከላ፣ እቲ ሕቶ ከኣ ግቡእ ስለ ዝኾነ ምስ ሃገራት እቲ ዞባ ዘይምርድዳእ ክፈጥር የብሉን ኢላ። ኬርያ እብራሂም ከም ዝዝከር ዝሓለፈ ዓመተ 2024 ወርሒ ለካቲት ህወሓት ድሕሪ ዘካየዶ ኣኼባ ብጸላኢ ኣብ ዝተታሕዘትሉን ድሕሪ ኣብ ኢድ ጸላኢ ምእታዋ ዝነበረ ኩነታትን ብዕምቆት ተገምጊሙ ካብቲ ውድብ ክትባረር ከም ዝተወሰነ ተገሊጹ ነይሩ እዩ። ብጀካ እዚ እውን ንጸላኢ ኢዳ ድሕሪ ምሃብ ምስጢር የሕሊፋ ዝብል ክሲ እውን በቲ ውድብ ቀሪብላ ካብ ህወሓት ተባሪራ እያ። ኬርያ እብራሂም ኣብ 2020 ኣብ ዝነበረ ኲናት ትግራይ ሰራዊት ፈደራል ንከተማ መቐለ ድሕሪ ምቁጽጻሩ ኢዳ ከም ዝሃበት ዝፍለጥ ኮይኑ፣ ኣብ መጋቢት 2021 እያ ድማ ብዋሕስ ዝተፈትሐት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።